ሰላም ዝኸበርኩም ተኸታተልቲ፣ ከመይ ቀኒኹም? ሰሙናዊ ፍጻመታት ስፖርት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣሚር ዓሊ ምስ ሚካኤል ሓድጉ ብሓባር ብምዃን ኢና። ሰናይ ምክትታል። ፈደረሽን ቅድድም ብሽክለታ ዞባ ማእከል ናይ ውድድር ቻምፒዮን ዞባ ማእከል ዓመት 2024 ሰለስተ መድረኻት ዘጠቓለለን ከምኡ ድማ ናይ ማውንቴን ባይክ ውድድር ቻምፒዮን ዞባ ማእከል ክልተ መድረኻት ዘጠቓለለን ውድድር ሰሪዖም ናይዚ ዓመተ ስፖርት ሕሳቡ ኣብ ምዕጻው ዝርከብ ኮይኑ፣ ድሮ ድማ ትማሊ ቀዳመ ሰንበት ናይ ማውንቴን ባይክን ናይ ዩዝን ከምኡ ድማ ናይ ጁኒየር ተቐዳደምትን ሓሓደ መድረኽ ዘካየደ ኮይኑ፣ በዚ መሰረት ድማ ናይ ማውንቴን ባይክን ናይ ዩዝ ተቐዳደምትን ዝመጽእ ቀዳመ ሰንበት ናይ መወዳእታ ናይ ካልኣይ መድረኽ ውድድር ክህልዎም እንከሎ፣ ናይ ጁኒየር ተቐዳደምቲ ድማ ትማሊ ሰንበት ብዘካየድዎ መሳጢ ውድድር ሕሳቦም ዓጽዮም ኣለዉ። በዚ መሰረት እቶም ክልተ መድረኻት ክካየዱ መደብ ወጺኡሎም ዘሎ ናይ ማውንቴን ባይክ ተቐዳደምቲ ኣንጊሆም ውድድሮም ዘካየዱ ፈለማ ናይ ክሊ ዕድመ 13ን 14ን ኮይኖም፣ 154 ተቐዳደምቲ ድማ 38 ኪሎ ሜተር ንምሽፋን ኣብ መበገሲ ሕንጻጽ ተረኺቦም። ኣብ መወዳእታ ኣብ ዝተረኸበ ውጽኢት ድማ ቀዳማይ እዝራ ተስፋይ ካብ ጋንታ ትጽቢት፣ ካልኣይ ኮርቢል ሃብተማርያም ናይ ጋንታ ጎዳይፍ፣ ሳልሳይ ሲምሶም ክፍላይ ናይ ጋንታ ትጽቢት፣ ራብዓይ ናሄር ኣኽሊሉ ናይ ጋንታ ኣሰር፣ ሓምሻይ ብሩኽ ብርሃነ ናይ ጋንታ ጎዳይፍ፣ ሻድሻይ ኢታም ኢዮብ ናይ ጋንታ ጎዳይፍ፣ ሻውዓይ ሱራፌል ዳንኤል ናይ ጋንታ ትጽቢት፣ ሻምናይ ማርዶካይ ብርሃነ ናይ ኣድማስ፣ ታሽዓይ ዮሃንስ ጎይትኦም ናይ ገጀረት፣ ከምኡ ድማ 10ይ ተመስገን ተስፋስላሰ ናይ ገጀረት ብምዃን ውድድሮም ዛዚሞም። ቀጺሎም ውድድሮም ዘካየዱ ክሊ ዕድመ 15ን 16ን እዮም ነይሮም። እዞም ተቐዳደምቲ ንዝተመደበሎም 46 ኪሎ ሜተር ንምሽፋን 116 ተቐዳደምቲ እዮም ኣብ መበገሲ ሕንጻጽ ተረኺቦም። እዞም ትስፉዋት ተቐዳደምቲ ድማ ኣብ ሰዓት 36 ኪሎ ሜተር እናረገጹ ንውድድሮም ክዛዝምዎ እንከለዉ፣ ኣብ ዝተረኸበ ውጽኢት ምስ እንመጽእ ድማ ቀዳማይ እሴይ ኪዳነ ናይ ኣኽርያ፣ ካልኣይ ሄኖስ ግርማይ ናይ ገጀረት፣ ሳልሳይ ሴም ሃይለ ናይ ሳሊና፣ ራብዓይ ሳይሞን መረጼ ናይ ኣርባዕተ ኣስመራ፣ ሓምሻይ ፍረሰላም ሙሴ ናይ ትጽቢት፣ ሻድሻይ ሻሎም ኣለም ናይ ትጽቢት፣ ሻውዓይ ሚልክያስ ሻምበል ናይ ሳሊና፣ ሻምናይ ሴም መርሃዊ ናይ ትጽቢት፣ ታሽዓይ ነስረላህ ዓብዱረዛቕ ናይ ገጀረት፣ ከምኡ ድማ 10ይ ኬብሮን ወልደንስእ ናይ ጎዳይፍ ብምዃን ተዓዊቶም። ቀጺለን ውድድረን ዘካየዳ ተቐዳደምቲ ደቂ ኣንስትዮን 42 ኪሎ ሜተር ንምሽፋን ድማ 27 ተቐዳደምቲ እየን ኣብ መበገሲ ሕንጻጽ ቀሪበን። እዘን ተቐዳደምቲ ድማ ኣብ ሰዓት ክሳብ 35 ኪሎ ሜተር እናረገጻ ንውድድረን ብሰሓቢ መልክዕ ክዛዝምኦ እንከለዋ፣ ኣብ ዝተረኽበ ውጽኢት ምስ ንመጽእ ድማ ቀዳመይቲ ኤልያና ክብሮም ናይ ጋንታ ጽንዓት፣ ካልኣይቲ ቤትኤል ተኽለኣብ ናይ ጋላ ነፍሒ፣ ሳልሰይቲ ደሊና ሳሙኤል ናይ ውልቂ፣ ራብዐይቲ ዕድል ተስፋ ገርግሽ ናይ ሰራየር ሳዋ፣ ሓምሸይቲ ዋይድ ኤፍሬም ናይ ሳሊና፣ ሻድሸይቲ ራሄል ብርሃነ ናይ ጋላ ነፍሒ፣ ሻውዐይቲ ናኦሚ ኣማኑኤል ናይ ሳሊና፣ ሻምነይቲ ኣርሴማ መድሃኔ ናይ ጋንታ ትጽቢት፣ ታሽዐይቲ ኢየሩሳሌም ገርግሽ ናይ ሰራየር ሳዋ፣ ከምኡ ድማ 10ይቲ ጽዮን የማነ ናይ ሳሊና ብምዃን ተዓዊተን ኣለዋ። ብድሕሪ እዚ ኣብ መወዳእታ ውድድሮም ዘካየዱ ክሊ ዕድመ 17ን ልዕሊኡን 54.1 ኪሎ ሜተር ንምሽፋን 142 ተቐዳደምቲ እዮም ቀሪቦም። ኣብ ዘካየድዎ ውድድር ድማ ቀዳማይ ሴም ኣፈወርቂ ናይ ንስሪ ክዕወት እንከሎ፣ ካልኣይ ላሜክ ሰመረ ናይ ገጀረት፣ ሳልሳይ ሴም ሰሎሞን ናይ ትጽቢት፣ ራብዓይ ዳይሞንድ ሰሎሞን ናይ ትጽቢት፣ ሓምሻይ ሰናይ ተኸስተ ትጽቢት፣ ሻድሻይ ሳሙኤል መንግስት ጽንዓት፣ ሻውዓይ እሴይ ሳምሶም ናትና፣ ታሽዓይ ሄኖስ ተኪኤ ትጽቢት፣ ታሽዓይ መርሃዊ መሓሪ ጎዳይፍ፣ ከምኡ ድማ 10ይ ሚናስ ሰሎሞን ናይ ጋንታ ኣሰር ብምዃን ንውድድሮም ዛዚሞምዎ ኣለዉ። ትማሊ ሰንበት ውድድሮም ዘካየዱ ናይ ዩዝን ናይ ጁኒየር ተቐዳደምትን ድማ ሰሓቢ ውድድር ዘካየዱ ኮይኖም፣ ናብ ዝመዝገቦ ውጽኢት ምስ እንመጽእ ድማ፣ ፈለማ ናይ ዩዝ ተቐዳደምቲ 92.8 ኪሎ ሜተር ንምሽፋን እዮም ኣብ ውድድር ቀሪቦም። እዞም ተቐዳደምቲ ንውድድሮም 41.5 ኪሎ ሜተር ኣብ ሰዓት እናረገጹ ሰሓቢ ብዝኾነ ውጽኢት ክዛዝምዎ እንከለዉ፣ ኣብ ሰረባ ውጽኢት ምስ ንመጽእ ድማ ቀዳማይ ኢዮቤድ ኤፍሬም ናይ ጋንታ ደንደን ንውድድሩ ብ2 ሰዓትን 14 ደቂቕን 4 ካልኢትን ዛዚሙ ዕዉት ክኸውን እንከሎ፣ ካልኣይ ኤስሮም ሚካኤል ናይ ውልቂ፣ ሳልሳይ ኣሚናዳኣብ ወልደዮሃንስ ናይ ጋንታ ትጽቢት፣ ራብዓይ መድሃኔ ዘርኢት ናይ ትጽቢት፣ ሓምሻይ ዩኤል ሚካኤል ናይ ደንደን፣ ሻድሻይ ሮሜ ግብጻዊ ናይ ትጽቢት፣ ሻውዓይ ዳዊት ጎይትኦም ናይ ደንደን፣ ሻምናይ ንፍታሌም ቅዱስ ናይ ውልቂ፣ ታሽዓይ መሓሪ ኣኼሉ ናይ ጎዳይፍ፣ ከምኡ ድማ 10ይ መርሃዊ ግርማይ ናይ ጋንታ ሳይልና ብምዃን ተዓዊቶም ኣለዉ። በዚ መሰረት ድማ ተቐዳዳማይ ጋንታ ደንደን ኢዮቤድ ኤፍሬም 11 ነጥቢ ብምውህላል ክመርሕ እንከሎ፣ ካልኣይ ኤስሮም ሚካኤል 9 ነጥቢ፣ ሳልሳይ ኣሚናዳኣብ ወልደዮሃንስ 8፣ ራብዓይ መድሃኔ ዘርኢት 7፣ ከምኡ ድማ ሓምሻይ ዩኤል ሚካኤል 6 ነጥቢ ኣዋሂሎም ቀዳሞት ሓሙሽተ ብምዃን ናይ ቀዳማይ መድረኽ ውድድሮም ዛዚሞም ኣለዉ። ብድሕሪ እዚ እቶም ተዓዘብቲ ብሃንቀውታ ክጽበዮም ዝጸንሐ ናይ ጁኒየር ተቐዳደምቲ 121.8 ኪሎ ሜተር ንምሽፋን እዮም ኣብ ሕንጻጽ ተረኺቦም። እዞም 117 ብዝሒ ዝነበሮም ተቐዳደምቲ ድማ ንውድድሮም ዕረፍቲ ብዘይነበሮ ሰሓቢ መልክዖም ኣብ ሰዓት 41.2 ኪሎ ሜተር እናረገጹ ክዛዝምዎ እንከለዉ፣ ናይዚ ዓመት ቻምፒዮን ዞባ ማእከል ኮይኑ ዘሎ ድማ ተቐዳዳማይ ኤሪቴል ኤስሮም ተስፋይ ንውድድሩ ብ2 ሰዓትን 57 ደቂቕን 5 ካልኢትን ብምዝዛም ንኻልኣይ ተኸታታሊ ዓመቱ ቻምፒዮን ክኸውን እንከሎ፣ ካልኣይ ድማ ወዲ ጋንትኡ ናሆም ኤፍሬም፣ ሳልሳይ ሚካኤል ዳንኤል ናይ ደንደን፣ ራብዓይ ኤሉድ ክፍሎም ናይ ጽንዓት፣ ሓምሻይ ኬቨን ተኽለማርያም ኣስቤኮ፣ ሻድሻይ ሴም ኢዮብ ኣስቤኮ፣ ሻውዓይ ናትናኤል ተሾመ ናይ ውልቂ፣ ሻምናይ ኤስሮም ኤፍሬም ናትና፣ ታሽዓይ ዮሴፍ ኣለም ኣስቤኮ፣ ከምኡ ድማ 10ይ ንፍታሌም ኤፍሬም ኤሪተል ብምዃን ቀዳሞት 10 ኮይኖም ንውድድሮም ዛዚሞምዎ ኣለዉ። እዚ ናይ ሓደ መድረኽ ዕምሪ ዝነበሮ ውድድር ድማ ጋንታ ኤሪተል ጎብለል ክትከውን እንከላ፣ ጋንታ ኣስቤኮ ድማ ንዓኣ ተኸቲላ ካልኣይ ደረጃ ክትሕዝ እንከላ፣ ከምኡ ድማ ሳልሰይቲ ጋንታ ደንደን ብምዃን ናይ ፖድየም ደረጃ ኣመዝጊበን ኣለዋ። ኣብዚ ውድድር ናይ ውልቂ ተቐዳዳማይ ኣሕመድ ስዒድ ክልተ ግዜ ካብ ዓባይ ጉጅለ ሞሊቖም ዘካየዶ መጥቃዕትን ዘርኣዮ ብቕዓትን ድማ ካብ ብዙሓት ወገናት ናእዳ ረኺቡ ዘሎ ተቐዳዳማይ ኮይኑ ኣሎ። እዚ ትማሊ ዝተኻየደ ውድድር ብኣወዳድብኡን ዝነበሮ ጸወታን ብተዓዘብቲ ኣዝዩ ልዑል ምስጋና ዝረኸበ ኮይኑ፣ እዚ ናይ ሎም ዘበን ሻምፒዮን 2024 ከኣ ካብቲ ነካይዶ ዝነበርና ቅድሚ ሕጂ ፍልይ ዝበለ ክነካይዶ ኢና መሪጽና። ምኽንያቱ ከምቲ ኣብ ዓለም ዝካየድ ወርልድ ቻምፒዮን ኣሎ፣ ቻምፒዮን ኣፍሪቃ ኣሎ፣ ናይ ሓደ መዓልቲ ውድድር እዩ፣ ናይ ሮድ ሬስን ናይ ታይም ትራያልን ይካየድ። ብኡ ምኽንያት ከኣ ንሕና ከኣ ከምቲ ናይ ዓለማዊ ኣካይዳ ዘይነተኣታቱ ኢልና ኢና ብናይ ሓደ መዓልቲ ከም ዝውዳእ ጌርናያ። እታ ናይ ሮድ ሬስ ናይ በይና ሽልማት ኣለዋ ማለት እዩ። እታ ናይ ታይም ትራያል ከኣ ከምኡ ናይ በይና ሽልማት ዘለዋ። ናይ 2024 ዕዉት ናይ ታይም ትራያልን ናይ ሮድ ሬስን ነናተን ሽልማት ገይረን ኣዳሊና ኣለና ማለት እዩ። ነዚ ይመስል። ካልኣይ፣ እቲ ነካይዶ ዝነበርና ቅድሚ ሕጂ ሻምፒዮን ዙር፣ ዳርጋ ዙር፣ እታ ዙር ንገብራ ዝነበርናስ ንደግማ ነርና። ንዓ ኢና እቶም ቦታታት ንሰን እየን። እዚ ናይ ሎሚ ግን ፍልይ ደብሎ ሓደ ንውሕ ዝበለ 170 ኪሎ ሜትር ናይ ኤሊት ተሰሪዑ ኣሎ። እዚ ከዓ እቲ ቦታ ንምጥቃስ ተኮይኑ ካብ ሚኒስትሪ ትምህርቲ ኢና ክንብገስ። ሚኒስትሪ ትምህርቲ ሽዳ፣ ባርቶሪኖ፣ ማይ ጃሕጃሕ፣ ዓቐብ ደይብና፣ ብምምሕዳር ገዛ ማንዳ ናብ ኣታዊ ውሽጢ ሃገር ወሪድና ናብዚ ንባሕቲ መስከረም፣ ካብ ባሕቲ መስከረም ከዓ ሚኒስትሪ ትምህርቲ እዚኣ 4.4 ኪሎ ሜትር ትሽፍነልና ማለት እዩ። እቲ ቦታ ጎላጉል እዩ። ብዙሕ በዳሂ እኳ ኣይኮነን፣ ግን ተቐዳደምትና ካብ ጎላጉል ክዝውሩ ኣለዎም። ኣብ ሓፂር ጥራይ እናኾነ እቲ ናቶም ቸርኪቶ ነካይዶ ኣብዚ ጎላጉል እዚ ዓቕሞም ክፈልጡ ኣለዎም ኢልና ዝሰራሕናዮ። እዚ ሎም መዓልቲ ዘካየድናዮ ናይዞም ጁኒየር ዩዝን ከዓ ኣብዛ ከባቢ ባሕቲ መስከረም ተበጊሳ ብእንዳ ኣቺ ወሪዳ ንካርሸሊ፣ ካብ ካርሸሊ ተመሊሳ ንኣድሉስ ቤት ትምህርቲ፣ ብተረስቴሎ ወሪዳ ብኣድሉስ ክለብ ናብዛ ዘለናያ ቦታ ትሕወስ ማለት እዩ። ናይዞም ከዓ 121.8 ነይሩ ናይዞም ጁኒየር፣ ናይ ዩዝ 92.8 ኣካይዶም። ከምዚ ዝረኣናዮ ከዓ ፅቡቕ ውድድር ተኻይዱ ኢና ንብል። ሓፈሻዊ እቲ ርእይቶ ንሰምዖ ዝበዝሐ ፅቡቕ እዩ። ፅቡቕ ክብለና ፅቡቕ እዩ። ገለ ጉድለታት ተሎ ከዓ ክሕብሩና ፅቡቕ እንድዩ። ፈኺሱ ውድድር ሜዳ ጥራይ ኮይኑ ዝብሉና ብዙሓት ተዓዘብቲ ኣለዉ። ፈኺሱና ሜዳ ጥራይ ኮይኑ። እዚ ቸርኪቶ ነካይዶ እንዳ ማርያም፣ ኦኬ፣ በዳሂ እዩ፣ ሓያል እዩ። ኣብ ሓፂር ኣብ 2.2፣ 2.3 ሓያል እዩ። ግን ኣብኡ ከምኡ ይፀንሓካን እዩ። ባዕላዊ ዓለማዊ መድረኽ ተኸይድካሲ፣ 10 ኪሎ ሜትር ትሕቲኡን እቲ ቸርኪቶ ስለ ዝኾነ፣ ነዚ ከዓ ክለምዱ ኣለዎም ተቐዳደምትና። ኣብ ሓፂር ንሕና ኣብዚ ከነግብሮም ፀኒሕና፣ ኣብኡ ከይዶም ከምኡ ይፀንሖምኒ፣ ከምዚ ናይ ባዓል እንዳ ማርያም ሓፂር 2.2 ክፀንሖምኒ። ስለዚ ነዚ ንምብዳህ ኢልና ኢና ነዚ መሪፅናዮ ማለት እዩ። ነዚ ቦታ እዚ ኦኬ ፎኪስ ክኸውን ይኽእል እዩ። ኣብ ሜዳ እውን ኣብ ጎላጉል ተቐዳደምትና ቁሩብ ዓቕሞም ጉዱል ይብለና እዩ። ከምቲ ንሪኦ ኩልና ንዕዘቦ ኣብ ጎላጉል ጉዱል ይብለና እዩ። ነዚ እውን ተመክሮ ንምጥራይን ንምምላኽን ኢልና ዝሰርሓናዮ ውድድር እዩ ማለት እዩ። ዕለት 24 ከምታ ዝበልኳ እዘን ቦታታት ጠቒሰ እየ ፀኒሐ። በዚ ኣጋጣሚ እዚ ከመሓላልፎ ዝደሊ ንመራሕቲ መኻይን ኣብዚ ቦታ እዚ መኻይን ከይሓድራ፣ እንተ ሓዲረን ከዓ ንግሆ ቅድሚ ሰዓት 5:30 6 ከውፅወን፣ ውድድርና 6:30 ኢና ክንጅምር። ሓደራ ብሎም ማለት እዩ። በርከን ተቐዳደምትና ሓደጋ ስለ ዝወድቅዎም መኻይን ሓደራ መራሕቲ መኻይን ኣብዛ ቦታ ተጠቒሰን ዘለዋ መኻይን ከይትሕድሩ ንዕለት 24። ሻምፒዮን ኩዕሶ ሰኪዔት ዞባ ማእከል ዓመተ ስፖርት 2023-24 ትማሊ ሰንበት 17 ሕዳር ቅድሚ ቀትሪ ኣብ ሜዳ ፖቾፊልያ ኣብ መንጎ ክልተ ክለባት ደቂ ተባዕትዮን ደቂ ኣንስትዮን ብዝተኻየደ ናይ መደብ ጸወታን ወግዓዊ ምዕዳል ሽልማት ናይ ኩለን ዲቪዥናት ደቂ ተባዕትዮን ደቂ ኣንስትዮን ብምክያድ ተዛዚሙ። ኣብ ዓመተ ስፖርት 2023-24 ኣብ ዝተኻየዱ ግጥማት ብዝተዋህለለ ነጥብታት ዕዉታት ጋንታታት ቀዳማይ ዲቪዥን ደቂ ተባዕትዮ፣ ካልኣይ ዲቪዥን ደቂ ተባዕትዮን ደቂ ኣንስትዮን፣ ሳልሳይ ዲቪዥን ደቂ ተባዕትዮን ደቂ ኣንስትዮን ኣቐዲሙ ተፈሊጡ እኳ እንተነበረ፣ ሻምፒዮን ቀዳማይ ዲቪዥን ደቂ ኣንስትዮ ንምፍላይ ግን ኣብ መንጎ ክለባት ሲቲ ሰንተርን ደንደንን ናይ መዛዘሚ ግጥም ተኻይዶም። ኣብዚ ወውዕ ደገፍ ተዓዘብቲ ልዑል ስፖርታዊ ህልኽ እዘን ክልተ ክለባት ዝተረኣየሉ መሳጢ ግጥም፣ ደንደን 35 ብ31 ብዝኾነ ውፅኢት ኣብ ልዕሊ ሲቲ ሰንተር ብምዕዋት ሻምፒዮን ቀዳማይ ዲቪዥን ደቂ ኣንስትዮ ዞባ ማእከል ብምዃን ወርቂ መዳልያን ዋንጫን ዓቲራ። ብዘይካዚ ኣብ ቀዳማይ ዲቪዥን ናይ ደቂ ተባዕትዮ ሳልሳይ ደረጃ ንምሓዝ ጋንታ ሳዋ ምስ ሻምፒዮን ናይዚ ዓመት ዝኾነት ዓንበርበብ ኣብ ዘካየደቶ ግጥም 71 ብ55 ብዝኾነ ውፅኢት ብምዕዋት ሳልሳይ ደረጃ ሒዛ። በዚ መሰረት ኣብ ጋንታታት ቀዳማይ ዲቪዥን ደቂ ተባዕትዮ ቀዳመይቲ ዓንበርበብ፣ ካልኣይቲ ሓሬና፣ ሳልሰይቲ ሳዋ። ኣብ ካልኣይ ዲቪዥን ደቂ ተባዕትዮ ቀዳመይቲ ንስሪ፣ ካልኣይቲ ሳዋ፣ ሳልሰይቲ NMB። ከምኡ እውን ካብ ጋንታታት ሳልሳይ ዲቪዥን ደቂ ተባዕትዮ ቀዳመይቲ ንስሪ፣ ካልኣይቲ ኮኸብ፣ ሳልሰይቲ ድማ ASM ብምዃን ተዓዊተን። ኣብ ውድድራት ደቂ ኣንስትዮ ቀዳማይ ዲቪዥን ድማ ቀዳመይቲ ደንደን፣ ካልኣይቲ ሲቲ ሰንተር፣ ሳልሰይቲ ምምሕዳር ኣርባዕተ ኣስመራ፣ ከምኡ እውን ኣብ ካልኣይ ዲቪዥን ቀዳመይቲ ተስፋ፣ ካልኣይቲ ኣልፋ፣ ሳልሰይቲ ማራት ብደረጃ ብምሓዝ ንሻምፒዮን ኩዕሶ ሰኪዔት ዞባ ማእከል ዛዚመንኦም። ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል። ብስታፍን ጎስጓስን ሓበሬታን እዚ ሰሜን ምዕራብ ምክትታል ዶባ ዝተሰርዐ ስፖርታዊ ውድድራት ብዙሓት ኣፍቀርቲ ስፖርትን ተዓዘብትን ኣብ ዝተረኸብሉ ብውዕውዕ መንፈስ ጀሚሩ። ኣብቲ መዓስከር ኣደርሰን ከተማ ኦም ሓጀርን ኣስታት ሓደ ወርሒ ዝቕጽል መምዘኒ ብቕዓት ኣብ መንጎ ብራጊድ ዝተፈላለዩ ዓይነታት ስፖርት ን11 ጋንታታት ዝጥርንፍ ሽዱሽተ ጋንታታት ኩዕሶ እግሪ ኣብ መዓስከር ኣደርሰን ከምኡ ድማ ሓሙሽተ ጋንታታት ኣብ ከተማ ኦም ሓጀር ከምኡ እውን ብስፖርታዊ ውድድራት ኩዕሶ መርበብ፣ ጉያ፣ ጨመተ ተኹስን እዩ ክካየድ። ኣብቲ ናይ መኽፈቲ ስነ ስርዓት ኣብ ኩዕሶ እግሪ ኣብ መዓስከር ኣደርሰር ጸወተን ዘካየዳ ጋንታታት ከወከዋብን ኮራቴብን ኮይነን ክልቲአን ጋንታታት ብማዕረ ውፅኢት 2 ብ2 ክፈላለያ እንከለዋ፣ ኣብ ኩዕሶ መርበብ ጋንታታት ዛራን ሆሜብን ዝተራኸባ ክኾና፣ ዛራ ድማ ንመጋጥምታ ብገፊሕ ዝኾነ ውፅኢት 3-0 ተዓዊታትላ። ቀጺሉ ኣብቲ መዓልቲ ኣብ ከተማ ኦም ሓጀር ዝተኻየደ ጸወታታት ኩዕሶ እግሪ ኣብ መንጎ ጋንታታት ሰራራትን ማዕሎባን ኮይኑ፣ ኣብ መንጎ ክልቲአን ዝነበረ ውድድር ኣዝዩ ሓያልን ህልኽን ዝነበሮ ጸወታ እዩ ነይሩ። ኣብታ መንጎ ክልቲአን ዝተኻየደ ጸወታ ፈለማ ጋንታ ሰራራት ካብ ኤርምያስ ተኽለማርያም መሪሕነት ዘትሓዘታ ሸቶ ክትረክብ እንከላ፣ ማዕሎባ እውን ነታ ዝተመዝገበታ ሸቶ ብመንገዲ ዳውድ ተመዓራርያ ናብ ጸወታ ስለ ዝተመልሰት፣ ክልቲአን ጋንታታት ንዕረፍቲ 1 ብ1 እየን ተፈላለየን። ድሕሪ ዕረፍቲ ኣብ ዝቐጸለ ግጥም ሰራራት ኣብ ልዕሊ መጋጥምታ ጸቕጢ ብምፍጣር ካልእ ሸቶ ብመገዲ ኣቤል ማቴዎስ ረኸበት። ማዕሎባ ጸወታ ብምዛሙ ካብ ኣባላት ሴም ብዝረኸበታ ሸቶ እቲ ውፅኢት 2 ብ2 ክዛዘም ክኢሉ። ብፌደሬሽን ባይታ ቴኒስ ዞባ ማእከል ተወዲቡ ዝካየድ ዘሎ ውድድር ዘዋሪት ዋንጫ ባይታ ቴኒስ ዝሓለፈ ቀዳም ሰንበት ንሳልሳይ ሰሙኑ ቀጺሉ ነይሩ። ጸብጻቡ ይስዕብ። ኣብ ደንበ ሰንበል ዝተኻየደ ውድድር ኣብ ትሕቲ 10 ዓመት ደቂ ኣንስትዮ ቅሳነት ተኽለ ሃይማኖት ካብ ክለብ ቤት ገርግሽ ንሚርያም የማን ክለብ ደንበ ሰንበል 15 ብ2፣ 15 ብ3፣ ህያብ ጸጋ ሃንስ ካብ ክለብ ቤት ገርግሽ ንድሌት ፍረዝጊ ካብ ክለብ ደንበ ሰንበል 15 ብ8፣ 15 ብ10 ብዝኾነ ውፅኢት ተዓዊተን ኣለን። ኣብ ትሕቲ 12 ደቂ ተባዕትዮ ሳሙኤል ኣስመሮም ካብ ክለብ ደንበ ሰንበል ንኣሚናዳብ ሳምሶም ክለብ ቤት ገርግሽ 6-0፣ 6-0፣ ኣቤል ኣንጎሶም ካብ ክለብ ቤት ገርግሽ ንብሩኽ ዕድል ክለብ ደንበ ሰንበል 6 ብ1፣ 7 ብ6፣ ኣብ መፈላለዪ ነጥቢ ኸዓ 10 ብ6 ስዒርዎ። ኣብ ትሕቲ 14 ዓመት ደቂ ኣንስትዮ ኸኣ ኣቢጋይል ጳውሎስ ካብ ክለብ ደንበ ሰምበል ንማርታ መንግስታብ ክለብ ደንበ ሰምበል 6 ብ1፣ 6 ብ1 ብዝኾነ ውፅኢት ክትዕወተላ፣ ሜሪና ቴድሮስ ካብ ክለብ ደንበ ሰምበል ንሉልያ ሃብተ ማርያም ክለብ ቤት ገርግሽ 6 ብ1፣ 6 ብ0 ብዝኾነ ውፅኢት ቀፂዓ። ትሕቲ 16 ዓመት ደቂ ተባዕትዮ የዲድያ ሳሙኤል ካብ ክለብ ደንበ ሰምበል ንኤስሮም ኣንገሶም ክለብ ቤት ገርግሽ 6 ብ2፣ 7 ብ6 ብዝኾነ ውፅኢት ክዕወተሉ፣ ማትያስ በረኸት ካብ ክለብ ቤት ገርግሽ ንእሰይ ሳሙኤል ክለብ ደንበ ሰምበል 6 ብ0፣ 6 ብ1 ብዝኾነ ውፅኢት ረቲዕዎ። ኣብ ትሕቲ 18 ዓመት ደቂ ኣንስትዮ ሳሮን ልኡል ካብ ክለብ ደንበ ሰምበል ንማርስ የማነ ክለብ ደንበ ሰምበል 6 ብ0፣ 6 ብ0፣ ኣብ ክሊ ዕድመ 19 ክሳብ 35 ደቂ ተባዕትዮ ድማ ሚካኤል ዳዊት ካብ ክለብ ቤት ገርግሽ ንዩኤል ኣብርሃም ክለብ ደንበ ሰምበል 6 ብ3፣ 6 ብ1 ብዝኾነ ውፅኢት ተዓዊቱሉ። ብዘይካዚ ላሳሮ ኤሚልዩ ካብ ክለብ ደንበ ሰምበል ንሞጎሲና ክለብ ቤት ገርግሽ 6 ብ0፣ 6 ብ0 ብዝኾነ ውፅኢት ስዒርዎ። ኣብ ትሕቲ 10 ዓመት ደቂ ኣንስትዮ ኤልዓዳ ቢንያም ካብ ክለብ ቤት ገርግሽ ንሰገን ሚካኤል ክለብ ቤት ገርግሽ 15 ብ6፣ 15 ብ10 ብዝኾነ ውፅኢት ክትዕወተላ እንከላ፣ ቅሳነ ተኽለ ሃይማኖት ካብ ክለብ ቤት ገርግሽ ንህያብ ጸጋ ሃንስ ክለብ ቤት ገርግሽ 17፣ 15 ብ7፣ 15 ብ9 ብዝኾነ ውፅኢት ተዓዊታትላ። ኣብ ትሕቲ 12 ዓመት ደቂ ተባዕትዮ ሳሙኤል ኣስመሮም ካብ ክለብ ደንበ ሰምበል ንኣቤል ኣንጎሶም ክለብ ቤት ገርግሽ 6 ብ2፣ 6 ብ3 ዝኾነ ውፅኢት ክዕወተሉ፣ ትሕቲ 14 ዓመት ደቂ ኣንስትዮ ኣርያም ተኽለ ሃይማኖት ካብ ክለብ ቤት ገርግሽ ንማቤል ሃብቶም 7 ብ5፣ 6 ብ2 ብዝኾነ ውፅኢት ተዓዊታትላ። ኣብዚ ውድድር ብኣዝዩ ህልኽ ዝነበሮ ጸወታ ኣቢጋኤል ጳውሎስ ካብ ክለብ ደንበ ሰምበል ንሜሪና ቴድሮስ ካብ ክለብ ደንበ ሰምበል 3 ብ6፣ 7 ብ5፣ 11 ብ9 ብዝኾነ ውፅኢት ተዓዊታትላ። ኣብ ትሕቲ 16 ዓመት ደቂ ተባዕትዮ ቶማስ ዓወት ካብ ክለብ ቤት ገርግሽ ንናሆራ ሚናብ ካብ ክለብ ቤት ገርግሽ 6 ብ3፣ 6 ብ3፣ ማትያስ በረኸት ካብ ክለብ ቤት ገርግሽ ንየዲድያ ሳሙኤል ካብ ክለብ ደንበ ሰምበል 7 ብ6፣ 3 ብ6 ከምኡ ድማ 10 ብ5 ብዝኾነ ውፅኢት ተዓዊቱሉ። ኣብ ትሕቲ 18 ዓመት ደቂ ኣንስትዮ ናኦሚ ፍሳይ ካብ ክለብ ደንበ ሰምበል ንድሌት መሓር ካብ ክለብ ደንበ ሰምበል 6 ብ3፣ 6 ብ3፣ ሳሮን ልኡል ካብ ክለብ ደንበ ሰምበል ንጴንኤል ዳንኤል ካብ ክለብ ደንበ ሰምበል 6 ብ0፣ 6 ብ2 ብዝኾነ ውፅኢት ተዓዊተናለን። ኣብ ክሊ ዕድመ 19 ክሳብ 35 ደቂ ተባዕትዮ ሚካኤል ዳዊት ካብ ክለብ ቤት ገርግሽ ንላሳሮ ኤሚልዩ ክለብ ደንበ ሰምበል 6 ብ1፣ 7 ብ5 ብዝኾነ ውፅኢት ክዕወተሉ እንከሎ፣ ያዕቆብ ዳዊት ካብ ክለብ ቤት ገርግሽ ንሮቤል ሃብተ ማርያም ካብ ክለብ ደንበ ሰምበል 7 ብ5፣ 6 ብ2 ብዝኾነ ውፅኢት ስዒርዎ። ብቐዳም ዝተኻየዱ ውድድራት ኣብ ክለብ ቤት ገርግሽ ምዃኑ እዩ። ትሕቲ 10 ዓመት ደቂ ተባዕትዮ ዩኤል ግርማይ ካብ ክለብ ቤት ገርግሽ ንማትያስ ሳምሶም ካብ ክለብ ቤት ገርግሽ 15 ብ3፣ 15 ብ5 ብዝኾነ ውፅኢት ክዕወተሉ፣ ፍኖት ፍሳይ ካብ ክለብ ቤት ገርግሽ ንዮናቢ ኤፍሬም ካብ ክለብ ደንበ ሰምበል 15 ብ6፣ 15 ብ11 ብዝኾነ ውፅኢት ተዓዊቱሉ። ኣብ ትሕቲ ዕድመ 12 ደቂ ኣንስትዮ ዶሪስ ኢንድሪያስ ካብ ክለብ ደንበ ሰምበል ንቢታንያ ሙሴ ካብ ክለብ ቤት ገርግሽ 6 ብ0፣ 6 ብ2 ብዝኾነ ውፅኢት ክትዕወት እንከላ፣ ኣብ ትሕቲ 12 ዓመት ደቂ ኣንስትዮ ዶሪስ ኢንድሪያስ ካብ ክለብ ደንበ ሰምበል ንቢታንያ ሙሴ ካብ ክለብ ቤት ገርግሽ 6 ብ0፣ 6 ብ2፣ 6 ብ2 ብዝኾነ ውፅኢት ተዓዊታትላ። ኣብ ትሕቲ 14 ዓመት ደቂ ተባዕትዮ ጳውሎስ ሚካኤል ንናሄር ተኽለኣብ ካብ ክለብ ቤት ገርግሽ 1 ብ6 ከምኡ ድማ 6 ብ3፣ 10 ብ8 ዝኾነ ውፅኢት ክዕወተሉ እንከሎ፣ እፎይታ ግርማይ ካብ ክለብ ቤት ገርግሽ ንናትናኤል ጀራ ካብ ክለብ ደንበ ሰምበል 6 ብ0፣ 6 ብ4 ዝኾነ ውፅኢት ተዓዊቱሉ። ትሕቲ ዕድመ 16 ዓመት ደቂ ኣንስትዮ ናሄር ፍሳይ ካብ ክለብ ደንበ ሰምበል ንሲዶና ሚካኤል ካብ ክለብ ቤት ገርግሽ 6 ብ0፣ 6 ብ3፣ ከምኡ ድማ ሮዳ ኢንድሪያስ ካብ ክለብ ደንበ ሰምበል ንምስጋና ተስፋ ገርግሽ ካብ ክለብ ቤት ገርግሽ 6 ብ3፣ 7 ብ5 ብዝኾነ ውፅኢት ተዓዊተናለን። ቅዱሳን ገብራይ ካብ ክለብ ቤት ገርግሽ ንሻሎም ኣሚነ ካብ ክለብ ደንበ ሰምበል 6 ብ2፣ 7 ብ5 ብዝኾነ ውፅኢት ክዕወታለን። ኣብ ትሕቲ 18 ዓመት ናይ ደቂ ተባዕትዮ ድማ ናትናኤል ታደሰ ካብ ክለብ ቤት ገርግሽ ንናትናኤል ሚካኤል ካብ ክለብ ደንበ ሰምበል 6 ብ1፣ 6 ብ3 ብዝኾነ ውፅኢት ተዓዊቱሉ። ብዘይካዚ ኤታ ናኣራያ ካብ ክለብ ደንበ ሰምበል ንሳሙኤል በረኸት ካብ ክለብ ቤት ገርግሽ 6 ብ3፣ 6 ብ1 ስዒርዎ። ኣብ ቤት ገርግሽ ኣብ ዝተኻየደ ውድድራት ምስ ንምልከት ትሕቲ 10 ዓመት ደቂ ተባዕትዮ ናታን ኣንጎሶም ካብ ክለብ ቤት ገርግሽ ንቅዱስ ሰሎሞን ካብ ክለብ ቤት ገርግሽ 2 ብ1 ስዒርዎ። ዩኤል ግርማይ ካብ ክለብ ቤት ገርግሽ ንፍየት ፍሳያ ካብ ክለብ ቤት ገርግሽ 2 ብ1። ኣብ ትሕቲ 12 ዓመት ደቂ ኣንስትዮ ድማ ዶሪስ ኢንድሪያስ ካብ ክለብ ደንበ ሰምበል ንክርስቲና ሚካኤል ካብ ክለብ ቤት ገርግሽ 2 ብ0 ተዓዊታትላ። ኣብ ትሕቲ 14 ዓመት ደቂ ተባዕትዮ ዮናታን ሰሎሞን ካብ ክለብ ቤት ገርግሽ ንኦቤድ ነኣምን 2 ብ0፣ ትሕቲ 18 ዓመት ደቂ ተባዕትዮ ድማ ሜሮን ደበሳይ ካብ ክለብ ደንበ ሰምበል ንናትናኤል ታደሰ ክለብ ቤት ግርግሽ 2-0፣ ኤታን ኣርኣያ ካብ ክለብ ደንበ ሰምበል ንሳልም ዓብደልዋስዕ ክለብ ቤት ግርግሽ 2-1። ኣብ ክሊ ዕድመ 19 35 ደቂ ኣንስትዮ ሳሮን ፍሳይ ካብ ክለብ ቤት ግርግሽ ንሊድያ ትኩ ካብ ክለብ ደንበ ሰምበል 2-1 ብዝኾነ ውፅኢት ክትዕወተላ እንከላ፣ ዮሳን መሓሪ ካብ ክለብ ቤት ግርግሽ ንኣርሴማ ተኸስተ ካብ ክለብ ሓይሊ ኣየር 2-0 ብዝኾነ ውፅኢት ተዓዊታትላ። ኣብ ክሊ ዕድመ 35 ክሳብ 60 ኢሳያስ ካብ ክለብ ሓይሊ ኣየር ንፍጹም ብርሃን ካብ ክለብ ቤት ግርግሽ 2-0 ብዝኾነ ውፅኢት ኣፋኒዎ። ውድድራት ዘዋሪት ዋንጫ ባይታ ቴኒስ ዞባ ማእከል ዝመጽእ ቀዳም ሰንበት ናይ ደረጃን ፍጻመ ጸወታታቱ ክካየድ ምዃኑ ካብ ህዝባዊ ርክባት ናይቲ ፌደሬሽን ዝበጽሓና ሓበሬታ የመልክት። ኣብ ከተማ ሰንዓፈ ክካየድ ዝጸንሐ ሻምፒዮን ክለባት ኩዕሶ እግሪ ብዓወት ክለብ ሓኪር ተዛዚሙ። እዚ ብፌደሬሽን ኩዕሶ እግሪ ንኡስ ዞባ ሰንዓፈ ተወዲቡ ንኣስታት ሸሞንተ ሰናብቲ ተሰሪዑ ክካየድ ዝጸንሐ ሻምፒዮን ክለባት ኩዕሶ እግሪ ከተማ ሰንዓፈ 2024 ብዓወት ክለብ ሓኪር ብውዕውዕ መንፈስ ኣብ ቅድሚ ብርክት ዝበሉ ተዓዘብቲ እዩ ተዛዚሙ። እቲ ክካየድ ዝቐነየ ውድድር ብዝስዕብ ውፅኢት ድማ ተዛዚሙ ኣሎ። ኣብ ቀዳማይ ዲቪዥን ቀዳመይቲ ጋንታ ሓኪር ብ20 ነጥቢ፣ ካልኣይቲ መጠራ ብ19 ነጥቢ፣ ሳልሰይቲ ማእከል ብ7 ነጥቢ። ኣብ ካልኣይ ዲቪዥን ድማ ቀዳመይቲ መጠራ ብ19 ነጥቢ፣ ካልኣይቲ እምባሲራ ብ18 ነጥቢ፣ ሳልሰይቲ ሓኪር ብ9 ነጥቢ። ኣብ ሳልሳይ ዲቪዥን ቀዳመይቲ ሓኪር ብ18 ነጥቢ፣ ካልኣይቲ መጠራ ብ16 ነጥቢ፣ ሳልሰይቲ እምባሲራ ብ11 ነጥቢ ብምዃን ተዓዊተን። ኣብታ ኣጋጣሚ ቃል ዘስምዐ ግዜያዊ ሓላፊ ባህልን ስፖርትን ንኡስ ዞባ ሰንዓፈ ኣቶ ኣቡበከር ዓብደላ፣ ዓቕሚ ተጻወቲ ኩዕሶ እግሪ ናይቲ ንኡስ ዞባ ንምብርባርን ንምሕያልን ብዕቱብ ተታሒዙ ይስራሓሉ ከም ዘሎ፣ ብወገን ተጻወቲ ዝተራእየ ክእለትን ጥበብን ዝነኣድ ምንባሩ ብምጥቃስ፣ እዚ ውድድር እዚ ዕዉት ኮይኑ ንኽዛዘም ዝሓገዙ ምምሕዳር ከባቢታትን ፌደሬሽን ኩዕሶ እግሪ ናይቲ ንኡስ ዞባን መሻርኽትን ኣመስጊኑ። ንሱ ብምቕጻል፣ ካብ ርሑቕ ተጓዒዛ ነቲ ውድድር ተሳቲፋ ብሉጽ ውጽኢት ንዘመዝገበት ጋንታ እምባሲራ ፍሉይ ምስጋና ብምቕራብ፣ ኩለን ክለባት ንዘርኣዮ ዲሲፕሊንን ስፖርታዊ ጭውነትን ንኢዱ። እዚ ከምዚ ኢሉ እንከሎ፣ ፌደሬሽን ኩዕሶ እግሪ ንኡስ ዞባ ሰንዓፈ ፍሉይ ኣበርክቶ ንዝገበሩ ኣካላት መንግስትን ኣመሓደርቲ ከባብን ዲያኑ ኣሰልጠንትን ናይ ምስጋና ምስክር ወረቐት ከበርክት እንከሎ፣ ንዕዉታት ጋንታታትን ብሉጻት ተጻወትን ኣመዝገብቲ ሸቶን ናይ መተባብዒ ሽልማት ብኣመሓዳሪ ንኡስ ዞባ ሰንዓፈ ኣቶ ኢድሪስ ዓሊ ሽከርን ካልኦት ሓለፍትን ተዓዲሉ። ስልጠና ንሓካይም ስፖርት ብሃገራዊ ፌደሬሽን ኩዕሶ እግሪ ተዋሂቡ። ዝለዓለ ውሕስነት ናይ ድሕነትን ጥዕናን ኣብ ሜዳታት ንምርግጋጽ ብዝብል ዕላማ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ስልጠና ሓካይም ስፖርት ካብ ዕለት 11 ክሳብ 14 ሕዳር ኣብ ኣስመራ ሂቡ። ዕላማ እቲ ኣርባዕተ ደቂ ኣንስትዮ ዝርከብዎም 31 ሓካይም ጋንታታት ዞባ ማእከልን ወከልቲ ሽዱሽተን ዞባታትን ኣባላት ሚኒስትሪ ምክልኻልን ዝተኻፈልዎ ስልጠና፣ ዓቕሚ ሕክምና ስፖርት ሃገርና ንምዕባይ ኣብ ግዜ ውድድራት ኩዕሶ እግሪ ብብዝሒ ብዘጋጥሙ ማህሰይትን መጉዳእትን ናይ ጨዋዳታትን ኣዕጽምትን መለጋግቦን ንምጉዳልን ውሑስ ዝኾነ ግጥማት ምስልሳልን ምዃኑ ተሓቢሩ። እቲ ብክልሰ ሓሳብን ብክኢላታት ዓውዲ ዶክተር ተስፋስላሴ ኢዮብ፣ ዶክተር ሚልክያስ ገብረእግዚኣብሄር፣ ዶክተር ኣሙን ሰለሙን፣ ወጋሕታ ዓንዳይ፣ ሳልማን ሓመድ፣ ተኽሉ ጸጋይ፣ ኣስመሮም ብራኽን ፊሊሞን ሃብቱ ዝተዋህበ ስልጠና ትሕዝትኡ ካብ ናይ ዝሓለፈ ዓመታት ዝተፈልየ ኣብ ኣቃውማን ኣሰራርሓን ኣካላት ኣብ ስፖርት፣ ኣካላዊ ብቕዓት፣ ቅድመ ውድድር ዝግበር ሕክምናዊ መርመራ ንስፖርታውያን፣ ሓፈሻዊ ሕክምናዊ ጸገማት ኣብ ስፖርት፣ ስፖርታዊ ስነ ልቦና፣ ቀዳማይ ረድኤት፣ መሰረታዊ ህይወት ምድሓን፣ ኣፍልጦን ምክልኻልን ብዛዕባ ውጉዛት ዝኾኑ መድሃኒታት ኣብ ስፖርት፣ ኣመጋግባ ስፖርታውያን ካልእን ዝብሉ ኣርእስታት ዘጠቓለለ እዩ ነይሩ። ኣብ መዕጸዊ መደብ ተረኺቡ ንሰልጠንቲ ወረቐት ምስክር ዝዓደለ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ኣብ ዝሃቦ ሓጺር ቃል፣ ከም ሓካይም ስፖርት መጠን ዝተዋህቦም ረዚን ሓላፍነትን ዝቐሰምዎ ተመክሮን ኣብ ግምት ብምእታው ኣብ ዞባኦም ብዕቱብ ክሰርሕሉ ጻውዒቱ ኣቕሪቡ። ብወገን ሰልጠንቲ ዝተዋህቦም ትምህርቲ ኣገዳስነቱ ብምብራህ፣ ኣብ መጻኢ ምስ ግብራዊ ስራሕ ዝስነ ክኸውን ብምልባው፣ ዝቐሰምዎ ትምህርቲ ኣብ ባይታ ክስርሓሉን ተመክሮኦም ናብ ካልኦት ኣብ ምምሕልላፍ ክሰርሑ ምዃኖም ተመባጺዖም። ህዝባዊ ርክባት ሃገራዊ ፌደሬሽን ኩዕሶ እግሪ ኤርትራ። እምበኣርከ ዝኸበርኩም ተኸታተልቲ፣ ናይ ሎሚ ሰሙን ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ።